ሰናይት ትበሃል ብጣዕሚ ቆንጆን ብብዙሓት በዓል ሃፍትን ካልኦትን ትድለ ለባም ቆልዓያ ነይራ ካብ ነፍሳ ንላዕሊ ተፍክሮ ኣቡሻ ዝበሃል ዓርኪ ነይሩዋ ፍቅሮም ብጣዕሚ ደስ በሃልን ብዙሕ ሰብ ዘቕንእን ፍቅሪ እዩ ነይሩ ሰናይት ንኣቡሻ ካብ መጠን ንላዕሊ ተፍክሮ ስለ ዝነበረት እቶም ብዙሓትን ሓዳርን ካልእን ዝጥይቕዋ ዝነበሩ በዓል ሃፍታትን ካልኦትን ንሓንቲ ደቂቓ እኳ ገፂዋቶም ኣይትፈልጥን እኳ ደኣስ ሙሉእ ልባን ውዕላኣን ምስ ኣቡሻ እዩ ነይሩ ካብ ዕለታት ሓደ መዓልቲ ኣቡሻ ሓሚሙ ገዝኡ ደቂሱ እናሃለየ በቲ ውሕሉል ሞያኣ ምግቢ ብምስራሕ ናብ ገዛ ኣቡሻ ብምኻድ ምግቢ እናኾለሰት ኣጆኻ ኣቡሻየ እናበለት ኣብ ጎኑ ከም ዝነበረት እናስታወሰት ትነግረና ከምዚ እናበሉ ጽቡቕ ታሪክ ፍቅሮም እናፀሓፉ ህይወት ቀጸለት ካብ ዕለታት ሓደ መዓልቲ ካፍቶም ብጣዕሚ ዘፍክርዋ ወዳት ሓደ ኣውፀው ዝበለ ኣንጎሎ ተጸቢዩ ንበይናይ ረኽባ እሞ ድሓር ከገድዳ ይምኩር እሳ ግና ደረቕ መልሲ ምስ ሃወቶ ጭካነ ብዝተመልኦ ድፍረት ናብ ገጻ ኣሲድ ይደፍአላ እቲ ዘሕዝን ነገር ግን እቲ ኣሲድ ምድፍኡ ዘይኮነ እቲ ብጣዕሚ ተፍክሮን ዘፍክራን ዝነበረ ወዲ ንስኺ ኣይኮንክን ፍቅረኛይ ከምዚ ዓይነት ገጽ ዘለዋ ፍቅረኛ የብለይን ብምባሉ እዩ ብጣዕሚ ብዙሕ ደስ ዝብል ንብዙሕ ሰብ ዘቕንአ ፍቅሪ ከም ዘይሕለፉ ሕዚ ተገምጢሉ ምንም ይፈልጠክን መን ይኽንስኺ ብምባል ኣብ ልዕሊ ስብራት ተደሪውዋ ኣብ ሓዘን ኮይኑ ግዝያ እንደገና ገዝኣ ኸይዳ ስልኪ ደጋጊማ እንተደወለትሉ ንሱ ከዓ ደጋጊሙ ይዓጽዋ ተዳሂለ ጥዕና ሪሕኹኒ ተዓኹን ተኸቢበ ዙርያ ምላይ ሰበባን ሰገምን كافئوني أطلئوني من برا بزعلم بدحري خيس هاي كالكون كنبري كم من بار እንደገና ምስ ደወለት ግና ሓንቲ ግዜ ልዒሉ ካልኣይ መዓልቲ ከይትድውልለይ ኣይፈልጠክን ኣይትፈልጥንን መሓርኒ ኢሉ ስልኪ ብምዕፃው ብሎክ እተዋ ንሳ ግን ኣቡሻ ዋላ ብሎክ ተእተዋ ምንም ተስፋ ክትቆርጽ ኣይከኣለትን ኣብ ጎና ማንም ሰብ የለን ብጣዕሚ እዩ ግን ዘሕዝን 3-4 ፈተናታት በይና ምን ክትገብሮም ኣይከኣለትን እንደገና ብጣዕሚ ጭንቕ ምስ በላ ናብ ናይ ኣቡሻ ገዛ ትኸይድ እሞ ንሱ ከዓ ካብ መጠን ንላዕሊ ተናዲዱ ኣብ በሪ እናሃለየት ዓፂዋ ይኸይድ ምንም ገጽ ክህባ ኣይከኣለን ንሓንቲ ደቂቓ እውን ክሰምዓ ፈቃደኛ ኣይኮነን ታሪካ ብጣዕሚ ብዙሕ እዩ ብዙሕ ነገር ከዓ ክንመሃረሉ ኢና سبسكرايب زيغوركم سبسكرايب مغبار بيتسب كونو اب قصالي بارتو تاريخ حيزلكم كمصيا